በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሐቂ ይብለካ ኣለኹ እንፈልጦ ንዛረብ ዝረአናዮ ኸኣ ንምስክር ኣሎና። ዮሐንስ ወንጌል ምዕራፍ 3 ፍቕዲ 10 ኣብ ሕጊ ናይ ሃይማኖተይ ዝለዓለ ትምህርቲ ስለ ዝነበረኒ ኣብታ ኣዝየ ዘፍቅራ ሃገረ እስራኤል ዝለዓለ ቦታ ተዋሂቡኒ ብኡ መንጽር ድማ ኣዝየ ሃብታም ነበርኩ። ስለዝኾነ ኸኣ ናይ ህዳውነተይ ዝጻረር ሓድሽ ትምህርቲ ወይ ድማ መምህር እንተተላዒሉ መጽሓፍተ ብራና እንዳልዓልና ንምጉቶን ንረትዖን ነበርና። ሓደ ጊዜ ግና ካብ ዓለ ዳዊት ዝተወልደ ንመጽሓፍትና ብቓልሁ እናሸምደደ ንዓና ልዕሊ ዓቕምና ብዝኾነ እንዳተርጎመ ሕሙማት እናሕወየ ለምጻማት እናንጽሐ ጽሙማን እናስመዐ ባሃማት ማለት ዓባሳት እንዳዛረበ ኮታ ከምዚ ኢልካ ክትገልጾ ዘይትኽእል ተኣምራት እናገበረ ካብ ገሊላ ናብ ኢየሩሳሌም ዝኣተወ ነቢ ከም ዘሎ ሰማዕኩ። ኣብ ከተማ ኢየሩሳሌም ብዛዕባ እዚ ብዙሕ ምንዋጽ ኮነ፣ ብዙሕ ህዝቢ ከዓ ክስዕቦ ጀመረ። እዚ ነገር እዚ ልዕሊ ዓቕምና ኮይኑ ህዝቢ ንዕኡ ከድንቕን ክስዕብን ምስ ጀመረ ግና ክብርናን ዝናናን ንምዕቃብ ብሊቃውንቲ ተሬር ሕጊ ወፀ። ንሱ ኸኣ ነዚ ኢየሱስ ዝበሃል ነቢ ዝሰዓበን እንተገብረሉ ዝመስከረን ካብ ቤት ጸሎትና ማለት ካብ ምኵራብ ክስጐግን ክቕጻዕን ዝብል ነበረ። ኣማሃርኡ ከምቲ ናህና ግበር ኣይትግበር ዝብል ሕጊ ኦሪት ዘይኮነስ ልቢ ዝትንክፍ ሕልና ዝስቕስቕ መንፈስካ ዘረጋግእ ኃጢአትካ ዘናዝዝ ኮታ ናብ ሕይወት ዝመልስ ነበረ። ስለ ዝኾነ ኸኣ ከምቲ ዝሓሰብናዮ ሰባት ንኸይስዕቦ ዝኽልክል ኣይነበረን። ኣነ ብወገነይ ነዚ ነገራት ምስቲ ንሱ ዝገብሮ ዝነበረ ካብ ኣምላኽ እምበር ካብ ሰብ ከም ዘይኮነ ተረድኤ ሰዓብዩ ኮይነ ኣብ ትሕቲኡ ክምሃር ደስ በለኒ። እንተኾነ ግን ኣብ ልዕሊ እቲ ንዝሰዓቦ ዝቐጽዕ ሕግና ትዕቢት ንውጥቀት ትቕድማ ከም ዝበለ ባዕሉ መምህር ክንሰይ ኣብ ትሕቲ መምህር ኮይነ ክምሃር ምውሓጥ ኣበየኒ። ንሱ ጥራይ ዘይኮነ እቲ ከም ዓብዪ መምህር ሕጊ ዝፈልጠኒ ህዝቢ እዚ ምስ ረኣየ ከይንዕቀንን ኣንጻረይ ከይለዓልን ፈራሕኩ። ሓደ መዓልቲ ግና በዚ መጺኡ ዘይበልክዎ ሓሳብ ድሌተይ ንምፍጻም ኣበረታዓኒ። ንሱ ኸኣ ኢየሱስ ካብ ደቂ መዛሙርቱ ተፈልዩ ዝድቅሰሉ ግዜን ቦታን ኣጽኒዐ ተሓቢአ ክኸዶ እሞ ካብኡ ክምሃር ዝብል ነበረ። ተግበርክዎ ኸኣ መምጽአይ ዝረኣየ ጐይታ እዚ ኩሉ ሰባት ከይስዕቦ ምስቶም ጸሓፍቲ ኮና ነሳዶ ከም ዘይነበርና ብፍቕሪ ብምጥማት ክምህረንን ዘይተረዳእኒ ከቢድ ትምህርቲ ድማ ንስኻ መምህር ናይ እስራኤል ከለኻ እዚ ዶ ኣይትፈልጥን ብምባል ኃጢአተይን ባዶነተይን ብምዝኻር ብዛዕባ እቲ ዘይፈልጦ ዝነበርኩ ካልኣይ ልደት ማለት ምስጢረ ጥምቀት ኣብርሃለይ። እዚ ምስ ወዳእኩ ኸኣ ከም ኣማጻጽኣይ ዘይኮነ ተሓጒሰ መንፈሰይ ተረጋጊኡ ናብ ገዛይ ተመለስኩ። ካብቲ ንሱ ዝመሃረኒ ትምህርቲ ብዓቕመይ እንዳተግበርኩ ከም ዓቕመይ ከዓ ምስ ሕግና እንዳሰማማዕኩ ይነብር ነበርኩ። ሊቃውንቲ መራሕቲ በዚ ስለ ዘይቀሰኑ ብሓሶት ንምምስካርን ኢየሱስ ሒዝኩም ኣምጽዎ ኢሎም ልኡኻት ሰደዱ። እቶም ልኡኻት ንሱ ዓብዪ መምህር ምዃኑ ክሕዝዎ ኣብ ዝፈትንሉ ብዘደንቕ ሓይሊ ገዲፍዎም ከም ዝወፀ ብእኡ ዝኣመኑ ክሳብ ዝመስሉ መስከሩ። ነዚ ዝሰምዑ መምሃራን ሕጊ ኣዝዮም ተቖጥዑ። ኣነ ግና በቲ ዝምህሮ ዝነበረ ትምህርትን ዝገብሮ ዝነበረ ተኣምራትን ኣቐዲሜ ካብ ኣምላኽ ከም ዝመጸ ኣሚነ ስለ ዝነበርኩ በቲ ኣብ ልዕሊኡ ዝገብርዎ ዝነበሩ ክሲ ምስቲ ሓደ ሰብ እቲ ዝገብሮ ገበን ከይተነግሮን ብጉድለቱ ከይተረትዐን ኣይፍረድን እዩ ዝብል ሕግና ብምውሃድ ዝገብርዎ ዝነበሩ ጌጋ ምዃኑ ነገርክዎም። ንሶም ከዓ ንስኻ እውን ዶ ሰዓብዩ ኢኻ? ንስኻ መምህር ሕጊ ኸለኻ ካብ ገሊላ ከመይ ኢሉ ነቢ ክትስእ ይኽእል ኢሎምኒ ብምጉርምራም መልሰይ ከይተጸበዩ ሓዲጎም ንኸዱ። ኢየሱስ ድውያነ ሥጋ ብተኣምራቱ ድውያነ ነፍሲ ድማ ብትምህርቱ ክፍውስ ዝረአዩ ካብ ሕማሞም ክነጽሁ ካብ ዘበርኮቶ ክበልዑ ሕጊ ኣይሁድ ዝኸበዶም እውን ደዲሕርኡ ክስዕቡ ከለዉ በቲ ሓደ ኸኣ ንሱ ዝገበሮም ሰናይ ነገራት ናብ ሕማቕ ብምትርጓም መኽሰሲ ክረኽቡ ብዝደልዩ መራሕቲ ኣይሁድን ደሚርካ ብዙሕ ህዝቢ ይስዕቦ ነበረ። ሓደ መዓልቲ ግና እቲ ጐይታ ብብዙሕ ምሳሌ ዝነግረና ዝነበረ ናይ ድሕነት ስራሕ ዝፍጽመሉ መዓልቲ ስለ ዝበጽሐ
እቲ ሓያል ጎይታ በቶም ድኹማት ወታደራት ተታሕዘ። ሒዞም ከዓ ናብ ጎልጎታ ማለት ሓምሓም ርእሲ ዝበሃል ቦታ ወሲዶም ብዙሓት ሰቐይዎ። ብዙሕ ህዝቢ ከዓ ስቐሎ ስቐሎ ደሙ ኣብ ልዕሊ ደቅናን ደቂ ደቅናን እናበሉ ይጭድሩ ነበሩ። ነዚ ብምርኣይ ኣዝየ ሓዘንኩ። ኣብ ክንድቲ ሰናይ ዝገበረሎም ዝፈደይዎ ንሱ ግና ስቕ በለ። ምእንትቲ ብተግባር እዳው ዝፈጠሮ እሞ ብሰንኪ ሓጢኣቱ ናይ ሞት ፍዳ ተፈሪድዎ ዝነበረ ኣዳም ኣብ መስቀል ብምማት ድሕነት ኣወጀሉ። ኣቤት ፍቕሪ! እዚ ኩሉ እናኾነ ኸሎ ኣብ እግሪ መስቀል መሊሱ ልብኻ ዝትንክፍ ነገር ተዓዘብኩ። ቅድስቲ ድንግል ማርያም እያ ነይራ። እወ እታ ለዋህ ወላዲቱ ነቲ ተፍቅሮ ወዳ ኣበር ከይተረኽቦ ስለ ዝሰቐሉላ ብሓዘን ተዋሒጣ ክትነብዕ ከላ ረኣኽዋ። ሓደ መንእሰይ እውን ኣዝዩ ከብድኻ ብዝበልዕ ሓዘን ከም ቆልዓ ይበክ ነበረ። ንሱ እቲ ብዙሕ ግዜ ካብቶም ካብኡ ዘይፍለዩ ዝነበሩ ደቂ መዛሙርቱ እቲ ዝነኣሰ ብዙሕ ግዜ ኣብ ጥቓ ጎይታ ዝርአ ዝነበርኩ ዮሃንስ ነይሩ። ካልኦት እውን ብዙሕ ግዜ ምስ ጎይታ ዝርአን ዝነበርኩ ክሳብ ምልላይ እትስእነን ገጸን ብሓዘን ተደዊኑ ዝነበረ ኣንስቲ እውን ኣብኡ ነይረን እየን። እዚ ኩሉ ከምዚ ኢሉ እንከሎ ኣነን ዮሴፍ በዓል ኣርማትያስን ኣቐዲምና ንጲላጦስ ንስጋ ኢየሱስ ክቐብሮ ኣፍቂድናዮ ስለ ዝነበርና ንመቕበሪኡ ዝኸውን ድማ 31 ኪሎ ግራም ኣቢሉ ዝኸውን ከርበ ምስ ኣልወ ተማሊኤ ምስ ዮሴፍ ኮና ነቲ ስጋ ጎይታ ኣውሪድና ከምቲ ልማድ ኣቦታትና ሽቱ ምስ ሓድሽ ዓለባ እናገነዝናዮ ከለና ሓደ ፍሉይ ድምፂ ሰማዕና። ኣዝና ሰንበድና። ሽዑ የዒንቱ ቁልሕልሕ እናበለ ከም ዕሩቕ ብእስዶ ስቒልኩም ትጐንዝኑ ኣለኹም በለና። ኣዝና ሰንበድና። ንገብሮ ስለ ዝጠፋኣና ብራዕዲ ጎይታይ እንታይ ደኣ ክንገብር በልናዮ። ንሱ ድማ ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘኢመውት እናበልኩም ግነዙኒ በለና። ንሕና ድማ ሓዘን ምስ ደስታ ተፈራሪቑና ነፍሲ ዝተፈለየቶ መለኮት ዝተዋሃዱ ስጋ ንገንስ ከም ዘለና ተረዲእና ጎይታና ምስጢሩ ስለ ዝገለጸልና ደስ እናበለና ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘኢመውት እናብልና ገኒዝና ኣብ ተሓድሽ መቓብር ቀበርናዮ። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።